ኣቦታትናን ኣባሓጎታትናን ከምዚ ንሕና ረኺብናዮ ዘለና ናይ ትምህርትን ናይ ቴክኖሎጂን ዕድላት ዘይረኸቡ ክንሶም፣ ተፈጥሮኦም ኣዝዮም በላሕቲ፣ መስተውዓልቲ፣ ለባማት ከም ዝነበሩ ታሪኾም ይሕብር እዩ። ዝኸበርኩም ተዓዘብቲ፣ ናይዚ መረጋገጺ ዝኾነና ኸኣ ምስላታት፣ እሳቶም ዝመሰልዎ ምስላ ኣብ መዓልታዊ ንጥፈታትናን ኣብ ዝተፈላለዩ ስነ ጥበባዊ ስራሓትን ንጥቀመሉ ኢና። እዞም ናይ ሎሚ ዘለና ወለዶኸ ይትረፍ ነቲ ምስላ ክንምስልሲ ብግቡእ ወሪስናዮ ዲና ነቲ ምስላ? ብምኽንያት በዓል ልደትን ሓድሽ ዓመትን ሕቶታተይ ሓደ ድሕሪ ሓደ ከውሕዝ እየ። ዝኸበርኩም ተዓዘብቲ፣ ነቲ ምስላ ብዝግቡእ ዝመለሶ ሰብ ከኣ ሽልማት ክህልዎ እዩ። ንስኻትኩም እውን ተኻፈልቲ ናቱ ክትኮኑ ተስፋ ይገብር። ሰላምታ ኣይረሳዕኩን። ኣብ ዝተፈላለዩ ኩርናዓት ዓለም ኮይንኩም ንሲኔማ ሰመረ ቻነል ትከታተሉ ዘለኹም፣ ብምኽንያት ሓድሽ ዓመትን በዓል ልደትን እዚ ክገልጸልኩም ዝጸናሕኩ ሕቶታት ናይ ምስላ ሓደ ድሕሪ ሓደ ኣከታቲለ ከቕርበልኩም እየ። ሸር፣ ላይክ፣ ሳብስክራይብ፣ ኮመንት ከኣ ናባኹም ንገድፎ። ሰዓቡኒ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ሸቃ፣ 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 ናበይ ኢኻ ሕሳብ? ጽናሕ፣ ጽናሕ፣ ጽናሕ። ናበይ ናብ ንግሆ ገስጊስካ? ዝኾነ፣ እዋ። ሕጂ፣ ንደቂ ኣንስትዮ ዝኾነ ህያባት ክዕድግሲ ኣብዚ ዕዳጋ፣ ላኻ ገጽ እየ ዝኸይድ ዘለኹ። ኣብ ግዜ ሓድሽ ዓመት ህያባት ትለዋወጥ ኢኻ? እወ፣ ግድን። እ? ይመጸካ ዶ ንዓኻኸ? እወ፣ ይመጸኒ እዩ። ንኣብነት ባድላ ተመጺኒ። እወ። ኣነ ኸኣ ሊስት ኣትየሉ ዶ ኸውን? ኣይመስልን። ሓቂ ሕጂ ደሞ ኩሕስ ዝኾነ ናይ ቁሩብ፣ መወዳእታ ቁሩብ ከምዚኣ ኢለ ዘናኒጠሳ እታ ሸቃ ኣየዋናውነካን? እሞ ተዋናወን ዲኹሞ የና ስማዓሽ ሓድሽ ዘናጢት ኮንኪ። ሸቃ ሓወይ ትጓንየኒ ኣለኻ። ህያብ እኮ ነፍቃርትካ ጥራሕ ኣይኮነን ዝወሃብ። እወ። ንኹለን ኣሕዋትካ ደቂ ኣንስትዮ፣ ወላ ደቂ ተባዕትዮ። እወ፣ ኣብ ሓድሽ ዓመት ህያባት ግድን እዩ ክትለዋወጥ ዘለካ። ምኽንያቱ ኣመኽኒኻ ክትህብ ስለ ዘለካ እምበር፣ ህያባት ወላ መዓልታዊ ተኾነ እውን ጸገም የብሉን። እወ። ገለ ዶ ካብዘን ህያባት ዝወሃባ ወሃቢ ኸውን? ንስኺ ሕጂ ደሞ መወዳእታ ዓመት ክሕሱ ኮይነ ኣይመዝገብኩኽን ነይረ። ህያባት ትቕበል ጥራይ ዲኻ ዋላ ንዓኻ ከመጸካ እዩ? ይመጸኒ እዩ። ዋላ ይመጸኒ እዩ። ይህብ እየ ኸኣ። ንኣብነት፣ ታክሲ ተመጺኣትኒ ከም ህያብ፣ እ? ነቲ ደምጸለይ ገዝኡ የብጽሖ። ብዓበየ ህያብ ኸውን ማለት እዩ። ባድላ ተመጺካ ኸ? ባድላ ተመጺኒ ከኣኒ ባዕለይ ካረባታ ገዝኣላ። እወ። እንታይ ኣሎ መስለካ፣ መብዛሕትና ንጥቀመሉ ነገር እዩ። ኣብ ግዜ ኣውደ ኣመት፣ ወይ ከኣ ኣብ ግዜ ሓድሽ ዓመት ኣመኽኒኻ፣ እቲ ፍቕሪ ምድላይ እንድዩ ይቕረ ትበሃሃል ኢኻ። እወ። ሕጂ ምኽንያት ዲኻ ትደሊ? ሸቃል ኣብ ዝኾነ ኣጋጣሚ ብዝኾረኻዮ ወይ ብዝተባኣስካዮ፣ ቂመይ ውሕጅ ይሰዶ፣ ጽልአይ ዝብኢ ብልዓዮ ኢልካ ይቕረ ትብል ኢኻ። ከምኡ ዲኻ ክኸውን ደሎ ናይ ሓድሽ ዓመት? ኖ፣ ኖ፣ ከምኡ ክኸውን ኣሎ። እዚ ናይ ይቕረ ምብሃል፣ ናይ በደላት ምድምሳስ ገለመለ ከም ልምዲ፣ ከም ባህሊ እውን፣ ከም ባህሊ፣ ከም ኣተዓባብያና፣ ከም ባህሊ ኣቦታትና፣ ኣባሓጎታትና ሲ፣ ሽምባይ ዶ ኖርማል በደል ተበዲልካ ሲ፣ ሰብ ቀቲልካሎም ከማን ናይ ይቕረ ናይ ምብሃል ልምዲ ገለገለ ኣለዎም። እዚ ዓመት ዝጽበየሉ ጉዳይ ኣይኮነን። ኣብ ሰዓቱን ኣብ ግዜኡን ክኸውን ኣለዎ። ምቕያም ንዓኻ እዩ ድሃስየካ። እንተይሲ ኣብዛ ክርምተይ ነኺሰያ ኣለኹ ገለ ዝብሉ ሰባት፣ ኣነ ጥዑይ ክርምቲ ሰብ ኣይረኣኹን። ክቕንዞ ይርእዮ። ማለተይሲ በታ ቂምታ ድያ፣ ወላ እታ ብኻልእ ድያ ኣይፈልጥን እየ። ግን ይቕረ ናይ ምብሃል ልምዲ ኣብ ሰዓቱን ኣብ ግዜኡን እዩ ክኸውን ዘለዎ። ንዓመታት ኣመኽኒኻ ገለገለ ክኸውን የብሉን። በዚ ኣጋጣሚ ነዚ ዕድል እዚ ካብ ሃብክኒ፣ ኣብዛ ዝሓለፈት ዓመት፣ ዝበደልክዎም፣ ዘቐየምክዎም፣ ዘሕረቕክዎም ሰባት ተለዉ፣ ኣብዚ ሓድሽ ዓመት ክደግሞም ምዃነይ ቃል እኣቱ። ይቕረ ክትብሎ ማለት? ይቕረ በሉለይ ዲኻ ክትብሎ? እወ፣ ማለተይሲ፣ በዲለኩም እየ፣ ኣቐይመኩም እየ፣ የሕሪቐኩም እየ፣ ብዝያዳ ካብዚ ሓድሽ ዓመት ተዓጻጻፊ ከሕርቐኩም እየ ክብሎም እደሊ ማለት እዩ። ኣራይ ሸቃወይ፣ ኣብ ምስላታት ከመይ ኢኻ? ኣብ ምስላ ድሓን እየ፣ ፈታትን እየ። ባህላዊ ኢኻ? እወ፣ ይኹን። ምስላታት ናይ ኣቦታትና ብግቡእ ወሪስካዮ ኢኻ? ወሪሰዮ እኳ ኣይብልን እየ፣ ግን ኣብ ክወርሶ ይደሊ እየ። ገለ ገለ ዝፈልጦ ህልው ተስፋ ገብር ሰን ክትሓትኒ። ሕጂ ህያብ ኣይበክን እየ፣ ኣብ ሊስት ኣየእተኹኽን እንዲኻ ኢልካኒ ንዓይ። ኣነ ግን እንድሕር ዝሓተትኩኻ ሕቶታት እንተ ደኣ መሊስለይ ሸቃ፣ ናይ ሓድሽ ዓመት ህያብ ክህበካ እየ ሸቃ ሓወይ። ተደሊኻ ፖስት ካርድ፣ ተደሊኻ ዋላ እዚ ኣብ ስዊት ዘሎ ባባናተለ ብምሉእ ኮፍ ከብለልካ እየ። ካብዚ ኣብዚ ጎደና ሓርነት ጠጠው ኣቢልኪ ምስ ሰዓብተይን ፈተውተይን ንክዛረብ ዕድል ዝሃብክኒ ካብኡ ዝዓቢ ህያብ የለን እንድዩ። ሕጂ ወላ ይተዓወትሲ ኣየገድሰንን እዩ። ሰብ ግን የገድሱኒ እዮም። ንዓይኒ ብርክላታ። ንዓይኒ ብርክላታ ህሞ ወላታ። ወደን ከይጸርፋስ? ሰይቲ ወደን ዕራ ዘይከብደን። ገለ። ሸቃ ቀሊል ኣይኮንካን። ቀሊል ኣይኮንካን። ረኺብካያ፣ መሊስካያ ኣለኻ። ርሑስ ሓድሽ ዓመት ክትብሎም ትደሊ ሰባት እንተልዮም ዕድል ክህበካ። በዚ ኣጋጣሚ እዚ ንመላእ ህዝቢ ኤርትራ፣ ብፍላይ ድማ ነቶም ንሕና ከምዚ ኢልና ቀሲንና ኣብዚ ጎደና ንኽንዛወር ኣብ ፈቐዶ በረኻታት ኮይኖም ሃገር ንምውሓስ ዘለዉ ጅግና ሓይልታት ምክልኻል ኤርትራ፣ ከምኡ ከኣ ንኹሉ ስነ ጥበባዊ ኤርትራ ኣብ ዝተፈላለያ ሃገራት ዘሎ በዚ ኣጋጣሚ እዚ ርሑስ ሓድሽ ዓመትን በዓል ልደትን ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ፣ ከምኡ ከኣ ዮና ንዓኺ ዓመተ ስራሕን ዓመተ ብልጽግናን ክኾነልኪ ይምነ። ብፍላይ ድማ ንሲኔማ ሰመረ ማለት እዩ። ኣዚና ኢና ነመስግነካ ሸቃ ሓወይ፣ ንዓኻን ምስ ፈተውትኻን ምስ ስድራ ቤትካን ርሑስ ሓድሽ ዓመት፣ ጽቡቕ ዕድል ከኣ ንምነየልካ። የቐንየልና። መሓመድ ኣጋር፣ ጽቡቕ ኣለኹ ድየ? ብጣዕሚ ጽቡቕ ኣለኺ። ርሑስ ሓድሽ ዓመት። ኣሚን ንኹሉና። ሓድሽ ዓመት ከመይ ትዳሎ ኣለኻ? ሓድሽ ስነ ጥበባዊ ፍርያት ካባኻ ክንጽበ ዲና? ዋእ፣ ግድንካ እምበር። እሞ እስከ በዚ ጥዑም ድምጽኻ ጌርካ ሕጽር ኣቢልካ ገለ በለና። ደሓን ኩሉ እኮ ኣይትሓዝለይ፣ ግን ካብታ ኣዝማች ንእሽቶ ከስማኪ። ብመጀመርያ ሓድሽ ዓመት ምስኡ ኸኣ ልደት ኣለኻው ንኹሉ ህዝቢ ኤርትራ ዮሃና እንኳዕ ኣብዚ ኣብቃና፣ ርሑስ በዓል እናበልኩ፣ ሕጂ እታ ደርፊ ድረፍለይ ክትብለኒ ዘለኺ? ከቢዳትኒ ቁሩብ እታ ሕቶ። ድምጽኻ ብላይፍ ብጣዕሚ እዩ ጥዑም ኣጋር። ሕጂ ሓዳሽ ናይ ሓድሽ ዓመት ደርፊ እንተ ደኣ ኣልያትካ ኣሕጽር ኣቢልካ። ልምምድ ኣይትጸግምን ኢኻ ትበሃል። እዋ፣ ምኽንያቱ ሓደ ደራፋይ ወይ ሓደ ድምፂ ክፅቡቕ እንተኾይኑ፣ ኩሉ ግዜ ንዝኾነ ነገር ሬዲ እንተኾይኑ፣ ልምምድ ኣዝዩ ክትፀግብ ኣለካ። ደርፊኻ እውን ፅቡቕ ክትደርፎ እንተኾንካ፣ ልምምድ ኣብ ሰዓቱ ክትሃርሞ ኣለካ። ኣብ ብሄረ ናራሲ ኪኖቲ ምቁር ህርመቱሲ ድምፅኻ ነጎዳ እዩ ዝጥዕም። ብጣዕሚ የጋንን ኣይኮንኩን ዘለኹ፣ ናይ ብሓቂ። ሕጂ ብላይፍ ክሰምዖ ደልየ ስለ ዘለኹ፣ ኣሕጽር ኣቢልካ ሓንቲ። ኣብዚኽለይ። ኣብዚኽለይ። ሕራይ፣ ጸገም የለን። እታ ልክዕ ግን፣ ካብ ሰብና ንላዕሊ ወላ ሓንቲ ዝያዳ የብልናን። ኣነ ግን ከምዚ በዓል ቴድሮስ ኡሩሩ ምስ በዓል ዮሴፍ፣ ኣርብዓ ኡሩሩ ምስኦም እንደ ነይረ። ዝበዝሐ ኣብቲ እዋን እቲ ንሕና ኣብ ጉጅለታት ክንጥርነፍ እንከለና ናይ ኣብራር ዑስማን ኢና ብብዝሒ ንሰምዕ ነርና። ናይ ኣብራር ከኣ ሸውዓተ ዜማ፣ ሽዱሽተ ዜማ፣ ሸሞንተ ከምኡታት እዩ። ሕጂ እዚ ናይ ናራ ኣነ ካብኦም ተመርኲዘ ናይ በዓል እቲ ያታዊ ክልተ ሓንቲ ዜማ እዩ። ካብዚ ናቶም ተመርኲዘ ግን ኣነ ሽዱሽተ፣ ሸውዓተ ዜማ ከምኡ ይገብር ማለት እዩ። እዚ ሕጂ ብዙሕ እዩ ንሓደ ሰብ። ግን እዚ ጽቡቕ ጌርካ ትሬኒንግ ወይ ከዓ ፕሮቫ ምስ ጸገብካ፣ ናይ ምርሳእ ተኽእሎ እውን የለን ማለት እዩ። ስለዚ ብኸምኡ እየ ዝበሃል እምበር ካብ ሰበይ ነፍየ ወይ ከዓ ብኻልእ ኣይኮነን። ሕጂ ኣብታ ሃኖናይ ክወሰደኩ ድረፍለይ ትብልኒ ኣለኺ። ሓዳሽ እያ፣ ናይ 2023 እያ። ናይ ሓድሽ ዓመት ኢኻ ክትጋብዘና። እዋ፣ ንኩሉ ህዝቢ ኤርትራ ጋቢዘዮም ኣለኹ። ካብ ትፍኖ ወርሒ ገይረላ። ገጣሚዩ በክሪ ኢሳ ሓሰበላ፣ ዜማ በክሪ ኢሳ ሓሰበላ ምስ ኣጋር ማለት እዩ። ሕጂ ሃኑናይ ክወሰድኩ፣ እቲኣ ሃኑናይ ትብል ቃል ናይ ኣብ ስምዒት ኣተቶኒ። ኣብቲ ካልኣይቲ ፓርት ግን ጓል እያ ትደርፋ። ጓል ምሳይ ደሪፋ ኣላ። ኣብዚኣ ፍልይ ዝበለ ኣብ ናይ ናራ እዚኣ ሓንቲ ጓል ኪላም ካሕሳይ ወይ ከዓ ሚካኤል ካሕሳይ ኢና ንብላ ከምቲ ሽማ፣ እሳ ደሪፋ ኣላ ምሳይ። ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ እንካ ከበርወይተ ኦንታ ነመንጋና ታግንቱ ማወተ። ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ ሃኑናይ ኮሰዱኩ፣ እንካ ከበርወይተ ኦንታ ነመንጋና እንታግንቱ ማወተ። በጃኻ ብትግርኛ ተርጉመለይ፣ እንታይ ማለትካ እዩ? ሓንቲ ደርፊ ብትግርኛ ክትርገም ከሎ፣ ብካሊእ ቋንቋ ክትርገም ከሎ መልክዑ ይቕይር እዩ። ቁሩብ ዋ ዋ። ደሓን ዋላ ኣመሳስል ኣቢልካ። እንታይ ማለት ምስልኪ? ሸምበቆ ማለት እዩ። ኮሶ ድምፂ ማለት እዩ። ሃኑናይ ኮሶ ድኩ ሸምበቆ ዝድምፅኺ ካብ ጥርሆ ማዶ ድምፅኺ ሰሚዐ ክመፀካ እናበለት ደሃያ ጠፊኣ፣ ደሃያ ጠፊኣትኒ። ክመፀካ እየ እናበለስ ደሃያ ኣጥፊኣ ማለት እዩ። ኣጋር፣ ኣዚና ኢና ነመስግነካ። እዛ ደሃያ ጠፊኣትካ ደላ ኸኣ ብምኽንያት ሓድሽ ዓመት ክትረኽባ ተስፋ ንገብር። ምስላ ብትግርኛ ክነግረካ እንዴ? ብናራ ኣላልዮም ንተዓዘብቲ። ሕራይ? ከመይ ኣብ ሕደማ ናትካ ትጥቀመሉ ዲኻ? ዋ ግድን እምበር ዋ። ግን ደሓን ንፍትን እሞ እቲ ዓቕምና። ማይ ካብ ዓማቕ፣ ምስላ ካብ ሕማቕ። ዓይኒ። ከይቀይርለይ። ብቋንቋ ከ ተርጉማ ድብለካ ዘለኹ። ጋሻ ሰበይትን ጋሻ ኣድግን የለን። እዚኣ ኣይደልያን እየ። መለበሚ ኣይግበርካ፣ መለበሚ ኣይኽላእኻ። መለበሚ ኣይግበርካ፣ መለበሚ ኣይኽላእኻ። ንእመት ስድርላታ፣ ንዓይኒ ብርክላታ። ሕራይ፣ ንእምነት ስድርላታ። ንዓይኒ ብርክላታ። ንእምነት ስድርላታ። ንዓይኒ ብርክላታ። ንእምነት ኣማነት ኢና ንብሎ። ኣመዶ ንብል። ኣመዶ፣ እዋ፣ ቃል ብቃላ ማለት እዩ። ብርክኻ ጉበርታ። ዓይንኻ ኖ ይበሃል። ኖ። ሕጂ ምስ ገምተልካዮ ኖ ዲኾንን ግን ጎዶ። ጎዶ። እዚኣ ሲ ንሕና ጎዶ ኢና ንብሎ። ጎዶ እንታይ ማለት መሲልኪ? ዓቃት ምስ ተበለ እንታይ ኢኹም ትብሎ? እቲ ናታ ኣማነት ኣመዶ። ጉበርታ፣ ብርኪ ጉበርታ። ጉበርታ፣ ጉበርታ ኖ ወይ ጉበርታ ጎዶ። ወሲኸላ ከማን እያ። የቐኒልና ኣጋር፣ ብምኽንያት ሓድሽ ዓመት ዮሃና ክትብሎም ትደልዩ ሰባት ተልዮም? ቀዳምነት ንኩሉ ህዝቢ ኤርትራ ኣብ ውሽጥን ኣብ ደገ ዘለዎ፣ ብፍላይ ሓይልታት ምክልኻል ኤርትራ ብፍሉይ ከም ፈልፋሊ ማይ ካብ ልበይ ዝወፁ ብፆተይ ብቀዳምነት ርሑስ ሓድሽ ዓመት፣ ብናራ ሓንቲ ክውስኸላ ሽታው ሽታው ሓተረኑ እንዲ ሃረም ሓጋኩ ተላክቲቶ እስለም ትርጉሙ ክነረካ ኣዝዩ ዘምስጥ እዩ። ህህማቑ ውሒጅ ይውሰዶ። ጸጽቡቑ እዩ። ጸጽቡቑ ንኣና ንውሉድ ንወለዶ። ንኣና ንኤርትራውያን ንውሉድ ንወለዶና ትጽቡቑ። ይምነ። ብፍሉይ ንጓለይ ሳብሪና ወይ ሳብሪን ማሕሙድ መሓመድ ኣጋር፣ ጓለይ ብትሳም ማሕሙድ መሓመድ ኣጋር፣ ወደይ ሙንተስር ማሕሙድ መሓመድ ኣጋር፣ ሰበይተይ መስካለ ተስፋይ ሃይለ፣ ምስ ኩሉ ስድራ ቤቱ፣ ምስ ኩሉ ስድራ ቤተይ ርሑስ ሓድሽ ዓመት ይምነየልኩም ይብሎም ከኣ። ብጣዕሚ ጽቡቕ። የቐንየለይ፣ ኣዝየ ዘመስግን። ብምኽንያት ሓድሽ ዓመት ንስድራ ቤትካ፣ ንፈተውትኻ ህያብ ትህብ ዶ? ህያብ ከ ትቕበል ዶ? ቀደም ንእሽተን ከለና ብብዝሒ ነይሩ። ሕጂ ሓዳር ምስ ገበርና ግን፣ እንዲ፣ እተን ኣንስቲ ኸኣ ገሌኽን ሓያላት እንዲኽን። እዋ፣ ሕጂ ፕሮግራም ኣለኒ ምስ ሰበይተይ፣ ምስ ደቀይ። ህያብ ሒዝካላ ክትከይድ ኢኻ ናይ ሓድሽ ዓመት? ህያብ ሒዘላ ክኸይድ፣ ኣብዚ ከተማ ኸኣ ክነማስ ኢና ምስ ደቅና ማለት እዩ። ከምዚ ዓይነት ፕሮግራም ኣለና ማለት እዩ። ብሓፈሽኡ ጉጅለታት ባህልታት ኩሎም ኣብ ኤርትራ ዘሎ ርሑስ ሓድሽ ዓመት። እንሻላ ኣብ ፍሉይ ኣጋጣሚታት ከኣ ንራኸብ። ኣዚና ኢና ነመስግነካ ኣጋር ሓወይ፣ ብጣዕሚ የቐንየለይ። ሕራይ፣ ቅድም ምሉእ ሽምካ እሞ ኣለልየና። ሽመይ ማቴዎስ መኮንን ተኽሉ ይበሃል። ሳጓይ ድማ ራእሱ፣ ብራእሱ ይፍለጥ ማለት እዩ ብዝያዳ። ሕራይ ራእሲ ሓወይ፣ እዚ ሃዋህው ናይ ሓድሽ ዓመት ከመይ ተስተማቕሮ ኣለኻ? እስከ ሕጽር ኣቢልካ ግለጸልና። ሃዋህው ናይ ሓድሽ ዓመት ብጣዕሚ ጽቡቕ። ከመይ ተልክኒ፣ ካብቲ ካልእ ኲናት ድዩ ገለገለ ተጻብኦታት ናይ ሃገርና ገጢሙ ዝነበረ፣ ተዛማዲ ሰላም ወይ ራህዋ ረኺብና ናብ ሓድሽ ዓመት ክንሰግር ብሙሉእ ተስፋ ኢና ንጽበያ ማለት እዩ። ከመይ ተልክኒ፣ ብፍላይ ንዓና ከም ህዝቢ ኤርትራ መጠን፣ በቃ እዚኣ ናይ ራህዋ ዘመን ወይ ከዓ ናይ ቅሳነት ነዚ ህዝቢ እዚ ክትኮነሉ እየ ድምነያ ኣነ። ከም ራእሲ ወይ ከም ሰብ መጠን ማለት እዩ ብሓፈሻ። ብጣዕሚ ጽቡቕ። ራእሱ፣ ኣብ ምስላ ከመይ ኢኻ? እዋእ፣ ምስላ እኳ ኣይተብልና፣ ደሓን ንፍትን። ከም ዓቕምናስ ንፍትን። ማሲ ኣይነብልን፣ ኣይነሕፍረክን ንኸውን። ጽቡቕ፣ እንድሕር ተዓዊትካ ናይ ሞባይል ካርድ ሽልማት ክህልወካ እዩ። ቁጽሪ በል ምረጽ። ቁጽሪ ካብ ክንደይ ስጋብ ክንደይ ደሎ? ካብ ቁጽሪ 1 ክሳብ 35 ኣሎ። ካብ ቁጽሪ 1 ክሳብ 35። ደሓን እታ ዝፈትዋ ቁጽሪ ክመርጽ እየ። 12። 12። ንሰብ ብጥበብ። ንሰብ? ንሰብ ብጥበብ፣ ንእኽሊ? ሓራይ፣ ንሰብ ብጥበብ፣ ንእኽሊ ብሜላ። ኣብ ማሕረስ ከመይ ኢኻ እሞኒ? ኣብ ሕርሻ ከመይ ኢኻ? እስከ ደሓን ሕሰበላ በል ፈትን። ንሰብ ብጥበብ፣ ንእኽሊ? ንእኽሊ ድማ ብምጽሃይ። እስከ ንእሽተይ ፈትን። ንእኽሊ ብምዕጻድ። ንእኽሊ ብምኻድ። ንሰብ እንድሕር ብጥበብ ብሜላ እንድሕር ሒዝናዮስ ንእኽሊኸ? ንሰብ ብጥበብ ተሒዝናዮ፣ ንእኽሊ ድማ ብሜላ ክንሕዞ ኣለና ኸዓ ንዑ። ኮይኑ ማለት እዩ። እሞ ባዕለይ ዶ ክምልሰልካ? ንሰብ ብጥበብ፣ ንእኽልኻ ብመሻበብ። ደሓን ካልኣይቲ ዕድል ናይ መጨረሽታ ክህበካ እየ። ቁጽሪ ካልኣይቲ ናምበር 1 እስከ። ዋሕለልና ክብላ? ዋሕለልና ክብላ? የኽፍኣ። ዋሕለልና ክብላ የጸብቓ። ዋሕለልና ክብላስ? ንእሽተይ ዶ ክድግፈካ? ክቐርበካ እየ ሕጂ። ካብታ ሽልማት ግን ክትሃድም ኢኻ። ፍርቄና ንገብራ። ዋሕለልና ክብላ ጻሕሊ። ዋሕለልና ክብላ ጻሕሊ ሰብራ። ዋሕለልና ክብላ ጻሕሊ ይስኽትታ። ኣይመለስካን ደሓን። ብምኽንያት ሓድሽ ዓመት ንፈተውትኻ፣ ንስድራ ቤትካ ናይ ዮሃና ዕድል ክህበካ። ኣረ፣ ብመጀመርታ ነታ ክብርቲ ወላዲተይ ግደይ ተወልደመድህን ማለት እዩ። ብምቕጻል ድማ ንኣዝየ ዝፈትዋ ሓፍተይ ሳሮን መስፉን ምስ ክቡር በዓል ቤታ ኤፍሬም ክብረኣብ ምስ ክልተ ደቃ ሰናይ እንሆን። ኣዝየ ዝፈትዋ ሰይተኮይ ድማ ምስ ኩሎም ደቃ ኣማን ሱራፊኤል መርሃዊ፣ ኣቢጋል መርሃዊ፣ ዮርዳኖስ መርሃዊ፣ ንብምሉኡ ህዝቢ ኤርትራ ንዓኺ ኮላይ። የቐንየልና፣ ኣዚና ኢና ነመስግን ማቴዎስ ሓወይ። Thank you። መጀመርታ ቁጽሪ ምረጽ። 22። 22፣ 22። ደቂቕ ዓይኒ መጠመቲ። ኩሕሊ። ደሓን ክድግፈካ እየ። ደቂቕ ዓይኒ መጠመቲ፣ ፍሩይ ዓይኒ። መኹሓሊ፣ መኹሓሊ። መኹሓሊ እየ ድብል ኣነ እንዴ። ብኻልኣይቲ ዕድል ዶ ክህበካ? ቁጽሪ በል ምረጽ ሕጂ ኸኣ። ቁጽሪ 12። ኣቐዲማ ኸኣ ተሓቲታ ጸኒሓ። ሰኣን ቁሩብ ስሒትዋ እዩ። ሰሚዕካኒ እንተኾንካ ግን እታ መልሲ ነጊረ እየ። ንሰብ ብጥበብ፣ ንእኽሊ ኸ? መንፊት። ንሰብ ብጥበብ ንእኽሊ? መንፊት። ንሰብ ብጥበብ ንእኽሊ? መንፊት ዓውዲ። ሓንሳሰይቲ ናይ መወዳእታ ዕድል ክህበካ። እታ መልሲ ንሰብ ብጥበብ ንእኽሊ ብመሻበብ እያ ነይራ። መሻበብ፣ ኧረ፣ ቁጽሪ 18። ጋሻ ሰበይትን ጋሻ ኣድግን የለን። ከቢደናኻየን። እሞ በቃ ርሑስ ሓድሽ ዓመት ንዓኻን ንስድራ ቤትካን። ኣዚና ነመስግን፣ የቐንየልና ኸኣ። ዝኸበርኩም ተዓዘብቲ፣ እዚ ምስላታት በርቲዑ ድዩ ኮይኑ፣ ዋላ ኣይንጥቀመሉን ዲና ኮይና መዓልታዊ ህይወትና፣ ዋላ ኣይነንብብን ዲና? እስከ ኩላትና ንነፍሲ ወከፍና፣ ነፍስና ባዕልና ንሕተታ። ድሕሪ ነዊሕ ሕቶታት ኣብዚኣ ዝተዓወተ ሰብ፣ ድሕሪ ሸቃ ማለት እዩ፣ ዝተዓወተ ሰብ ይረክብ ኣለኹ። ርሑስ ሓድሽ ዓመት ንዓኻን ንስድራ ቤትካን። ኣዚና ኢና ነመስግን። የቐንየለይ። ኣራይ። ሕጂ ኣብ ማእከል ከተማ ትርከብ ዛየር ዶልቸ ቪታ ኮይነ እየ ሕቶታተይ ክቕጽል፣ ነዘን ኣብዚ ዘለዋ ሰራሕተኛታት ማለት እዩ። እንተ ደኣ ነቲ ምስላ መሊሰናለይ፣ ሕጂ ሞባይል ካርድ ዘይኮንኩ፣ ካብዚ ኣብዚ ዘሎ ኮቦርታ፣ ካምቻ ወይ ዝተፈላለየ ማልያታት ክሽልመክን እየ። ሓድሽ ዓመት ከመይ ኣሎ? እዚ ዕዳጋ ከመይ ይኸደልክን ኣሎ? ሓድሽ ዓመት ብጣዕሚ ጽቡቕ። ከመይ ይኸይድ ኣሎ? ሰብ ይጠልቦ ድዩ ህያባት ክህብ፣ ንዕኡ ናይ ሓድሽ ዓመት ነገራት ንክገብር ከመይ ይኸደልክን? ብጣዕሚ ጽቡቕ። ሕራይ፣ ኣብ ምስላ ከመይ ኢኺ? ደሓን እየ ማለት እዩ። በሊ ሕጂ ቁጽሪ ክትመርጺ ኢኺ። ከምዚ ኣቐዲመ ክብሎ ዝጸናሕኩ፣ ዝምልሰለይ ውሕደኒ ስለ ዘሎ እየ እቲ ብልጫ ዘዕብዮ ዘለኹ መሊሰ። ድሕሪ መሊስክለይ ከኣ ሽልማት ክህልወኪ እዩ። ቁጽሪ ምረጺ። ቁጽሪ 7። ቁጽሪ 7። ወልደጋብር። እዚ ዶ? ቀጽልያ። ሰብ ምስላ ሰሚዕኺ ትፈልጢ ዲኺ? ኣይትፈልጥን ኢኺ? ኣሎ ምሽ ሓደ ሓደ ግዜ ንምስል ኢና መስለኒ ብሽም ሰብ። እሞ ደሓን ካልኣይ ዕድል ክህበኪ። ቁጽሪ 3። ቁጽሪ 3። ቁጽሪ 3። ንእመት ስድሪ ኣላታ። እዋይ፣ ኣይፈለጥኩዋን እዚኣ እውን። ብኦንላይን ህያብ ክሰደልኩም እኽእል እየ፣ ካብዚ ትርእይዎ ዘለኹም ትካል ዝኸበርኩም ተዓዘብቲ። ንእመት ስድሪ ኣላታ፣ ንእሽተይ ዶ ክምልኣላ? ንዓይኒ። ኣይፈለጥኩዋን። ንዓይኒ ብርሃን ኣለዋ። እዋይ፣ ንእሽተይ። ንእመት ስድሪ ኣላታ። እዋይ። እኮ ባና ኣለዋ። ናይ መወዳእታ ሳልሰይቲ ዕድል ክህበኪ እየ። እታ መልሲ ግን ንእመት ስድሪ ኣላታ፣ ንዓይኒ ብርኪ ኣላታ። ያ፣ ብርኪ። 8። 8። ጽግኢ ረጊጽካ? እዚአንስ ብርቱዓት ሕቶታት ኢኺ ኣምጺእክየን ዘለኺ። ኣይነንብብ ኢና ማለት እኮ። ብርቱዕ እዩ ትብለኒ ኣላ። ኣነሲ ሽምዱደ እየ ክገርመኪ ነዚ። ብነብሰይ ምስላ ድየ ድፈቱ ኮይነ ኸኣ። እወ፣ ጽግኢ ረጊጽካ እንታይ ዕዳኻ? ኣለዉ፣ ኣብ ነፍሲ ወከፍ ዕላላቶም ምስላ እንዳመሰሉ ክዛረቡ ክትሰምዖም ከላ ደስ ይብሉኻ እዮም። ኣነ እንዳመሰለ ዝዛረብ ሰብ ይምስጠኒ እዩ። እወ፣ ምስ ብልሒ ኸኣ ተተኣሳስሮ ሓቀይ? እሞ፣ እወ፣ እስከ ሳልሰይቲ ናይ መወዳእታ ዕድል ክህበኪ። 9። ገዚፍ ዳንጋ እንተኾነ ንጉያ። ዳንጋ ክገጅፍ ዶ? እሞ ዳንጋ ገጅፍ እንድሕር ኮይኑ ክትረኽባ እያ። ገዚፍ ዳንጋ እንተኾነ ንጉያ። እ? ገዚፍ ዳንጋ? እዋ፣ እንተኾነ ንጉያ። እንተኾነ ኸዓ ንዱላ ድዩ? ኣጆኺ፣ ንእሽተይ ቅር። ንጉያ ደኣ ኢልክያ እንዲኺ። እንተኾነ ኸዓ ገዚፍ ዳንጋስ? ሓጺር ክዳን ትገብሪ ዶ? እዋ። ደስ ይብለኪ ዳንጋ። እሞ ገዚፍ ዳንጋ 90 ሚእታዊት መሊሰልኪ። እንተኾነ ኸዓ ንስሪያ ንርኣያ። እንተኾነ ኸዓ ንርኣያ ድዩ? ገዚፍ ዳንጋ እንተኾነ ንጉያ፣ እንተዘይኮነ ኸዓ ንመርኣያ። ንመርኣያ። ግን መሊስናልኪ ኢና። ኣነ እየ መሊሰልካ ሕጂ እውን። ኩላ ብደገፍ እያ ትኸውን ደላ። እንዳደገፍካ እዩ 90 እዩ። ደሓን ንፈተውትኺ፣ ንመቕርብ ገለ ርሑስ ሓድሽ ዓመት። ርሑስ ሓድሽ ዓመት ንኹሉ፣ መጀመርታ ንኹሉ ህዝቢ ኤርትራ ኣብ ውጭን ኣብ ደገን ዘሎ፣ ብፍላይ ከዓ ንሓይልታት ምክልኻል ኤርትራ፣ ንመሳርሕተይ፣ ንፈተውተይ፣ ንኹሉ። የቐንየልና፣ ኣዚና ኢና ነመስግን። ዓሻ ዝተኸሎ? እዋ፣ ኣይፈልጣን እየ እዚኣስ። ቀላል እያ። በጃኹም ንስኹም መልሱለይ። ዓሻ ዝተኸሎ? ለባም ነይንበሎ። ኦልሬዲ መሲሎም እዮም። ብዙሕ ግዜ ኢኻ ትመስል። ምመለስክያ ነይርኪ። ደሓን ካልኣይቲ ዕድል ክበካ። እሺ፣ 10። 10። 10። ወዲ ለባም እንዳሓደረ ይውርሲ። ዋይ፣ ኣይፈልጦን እየ። I'm sorry። ኣይዝክሮን እየ ብሓቂ። ክድግፈኪ እየ ደሓነይ። ወዲ ለባም እንዳሓደረ ይውርዚ፣ ወዲ ዓሻኸ? ዋይ፣ እንዳሓደረ ዕሹ። ግዕዚ። ዋይ፣ ክልተ ብርትዒ እዩ ናይ ብሓቂ። በርቲዑ። ደሓን ናይ መወዳእታ ሓንቲ ዕድል ክበኪ። እምበር እሳ እታ መልሲ፣ ወዲ ለባም እንዳሓደረ ይውርዚ፣ ወዲ ዓሻኻ እንዳሓደረ ይግዕዚ እያ እታ መልሲ። እሺ፣ ቁጽሪ ምረጽለይ። 12። 12። ንሰብ ብጥበብ። ንእኽልኸ? ዋይ፣ ኣይፈልጦን እየ። ብጣዕሚ እኮ እየ ዝቐርብ ዘለኹ። ብጣዕሚ። ኣይፈልጦን። ሓንቲ ቃል ገለ እያ ትተርፈኒ ደላ። ክፈልጦ ኣይከኣልኩን፣ ናይ ብሓቂ። ኩሉ ወላ ሓንቲ ክዝክሮ ኣይከኣልኩን፣ ናይ ብሓቂ። ምስ ማዘር ገለ ቡን እንዳሰተኽን ከለኽን ኣዴታት ክምስላ ገለ ይምስሎ እየን። እዚ ልሙድ እዩ። ወይ ጌሽኪ ትፈልጢ ዶ መገሻ ሕርሻ ኣብ ዝርከቦ ቦታ? ከምኡ ኮይና። ደሓን ርሑስ ኣውደ ዓመት ክትብል ዕድል። ንኹሉ ህዝቢ ኤርትራ ርሑስ በዓል፣ ርሑስ ሓድሽ ዓመት ይግበር። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራሄለይ ቆንጆ። ኣምላኽ ይመስገን። ራሄላ፣ እዚ ምስላ ትትብትቢ ኢኺ ኢሎምኺ። ደሓን እየ፣ ኣብኡ ኣይተናሕስይሉን ኢኺ። እወ። በቃ ብምስላ ክትገልጺ። ናይ መን ደኣ ትወስዲ? እሞ ብእንግሊሽ ተተርጎምክለይክ። ኣይ፣ ኣይ። ኣነሲ እንታይ ይኸውን ኣለኹ መስለኪ? ዝምልሰለይ ስኢነ እዚ ምስላታት። ክሳብ ክንደይ ናደይ ንፈልጦ፣ ግን ኣብ ስነ ጥበባውያን ከኣ ይሓይሽ። ሸቃ ንግሆ ቆብ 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 ኣቢልኒ እዩ። እወ። እንድሕር መሊስክለይ ሞባይል ካርድ። ድሕር ክልተ ሰለስተ ተከታቲልኪ መሊስኪ ኢኸ ኣብዛ ዶልቸ ቪታ ክንኣቱ ኢና። በቃ ክዳን። በቃ ክትዕቀኒ ጽንሒ። ቁጽሪ እሞ ምረጺ። ቁጽሪ ዋይ መባልዕትና ቁጽሪ እስኪ ክንብል ኣርባዕተ እስኪ። ኣርባዕተ። እዋ፣ ኣርባዕተ፣ ኣርባዕተ፣ ኣርባዕተ። ዋ፣ እዚ ደኣ ትጥቀምሉ እንዲኺ ራሄለይ። ሸተት ኣይተብልንን ኢኺ። ወደን ከይጸርፋስ። ዋ። ዒራ ዘይጓለን ኮይና? ምስ ጽጌ ኣይትዕልልን ኢኺ ማለት እኮ እዩ። ይዕልል፣ ግን እቲ ምስላታት ኣብ ገለ ትፈልጦ ብኻልእ፣ ኣብ ጽሑፍ ጸንሓካ ብኻልእ ገለ ጸንሓካ ብኹሉ ትብሎ። ወደን ከይጸርፋስ ኣይትወደን፣ ዒራ ዘይናይ ከብደን። እወ፣ ዒራ ዘይናይ ከብደን። ካልኣይ ዕድል ክበኪ። ኣይ፣ ካልኣይቲ ዕድል ደኣ፣ ዋይ፣ 10 እስኪ። 10። ዋይ፣ ወዲ ለባም እንዳሓደረ ይውርዚ፣ ወዲ ዓሻኸ? ወዲ ለባም? ወዲ ለባም እንዳ ሓደረ ይውርዚ፣ ወዲ ዓሻ ኸ? እንዳ ሓደረ ይልዚኣ ትኸውን ትኸውን በል። ዋይ፣ ወዲ ዓሻ። ወዲ ለባም እንዳ ሓደረ ይውርዚ። ወዲ ለባም ምግበርካ ብእውነት። ናይ ብሓቂ። ከላእ ተዓሽዎ፣ ጸላኢና ዓሻ ኮይኑ ይፈጠር። ወዲ ዓሻን ከኣ? ወዲ ዓሻ ከኣ? ዋ። እንድዒ የናነይ እዚኣስ ክትብርትዕ። ኣይ፣ እዚኣስ ክትብርትዕ መዓት እያ። ወዲ ለባም እንዳ ሓደረ ይውርዚ፣ ወዲ ዓሻ እንዳ ሓደረ ይግዕዚ። ቀሪብክያ እኮ ኔርኪ። ይግዕዚ እዩ። ኸላእ ትግዕዝዮ። ጸርፊ ከይትኾነኪ። ጸርፊ ከይትኾነኪ። ወይለይ ሽኮር። እስከ ሳልሰይቲ። ኣዘኪፈያ። ሳልሰይቲ ቁጽሪ 8 እስኪ በሊ። ቁጽሪ 8፣ ቁጽሪ 8፣ ቁጽሪ 8። ወልደ ጋብር። እዋ። እዚ ዶ? ኦይ፣ እውይ፣ እታ ድሕሪት ጠፊኣ። እታ ድሕሪት ጠፊኣ። ወልደ ጋብር። ጋብር። ዋ፣ ኣጣቕዑላ ዝኸበርኩም ተዓዘብቲ። ወልደ ጋብር፣ እዚ ዶ ዓዲ የጋብር? ዋ። ኮነ ኢሉ እኮ። ዋ። ኮነ ኢሉ እኮ። ዋ። እዚ ዶ ዓዲ የጋብር? መሊሰ። እዚ መዓት ከማን። ራሄለይ፣ ሓድሽ ዓመት እዩ፣ ንፈተውትኺ ርሑስ ሓድሽ ዓመት። ተደሊኺ ብመሴጅ፣ ተደሊኺ ብምድላው፣ ንዓይ ከኣ ኣይትረስዕኒ ኢኺ። ኣጆኺ፣ ብዓቢኡ የናኒ ኣስተማስሊ። መዓረይ። ኣነስ ኣስተማስሊ፣ ድውል ዘብለለይ ገለ ይውሕደኒ። ንድውል፣ ንድውል። ህያባት ከመይ ኢኺ? ህያብ ትህቢ ዶ ብሓድሽ ዓመት? ህያብ ይለዋወጥ እየ ብሓድሽ ዓመት። እዋ፣ ከምኡስ ልምድስ ኣለኒ። ህያብ ለዋወጥ እየ። በዝሕ ኣብ ውሽጢ ገዛ እየ ዝገብሮ። ግን ህያብ ምልዋጥ የዘውትር እየ። ኣኾሪ ኣቖጥዕ ዘብሉኺ ሰባት ከ? እወ፣ ብሓድሽ ዓመትሲ ይገድፍ። ካልእ ግዜ ኸ? ጠቕሊለ ገድፍ እየ። ካልእ ግዜ ኸ? ብሓፈሻ ኣነ ዘካሪት ኣይኮንኩን ናይ ዝኾነ ነገር። ሽዑ ቶክ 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 ገረ ክብል ግድፍ ኣብሎ። ኣይዝክሮን ከማን። ቂም ኣይትሕዝን። እወ፣ ንዳሕራይ ኣይሕዞን እየ። ጸላኢ ናብ ኩርኡ ጸሓይ ይዕረቦ። ወ። እንታይ ድዩ ከምዚ ኣለዉ ገለ ሰባት፣ ደሓን ሕጅስ ሓድሽ ዓመት እዩ፣ ደሓን ሕጅስ ክቆርብ ክሰግድ እየ እሞ ይቕረ ክብል እየ ገለ። እቲ ካልእ ግዜ ከስልምቲ። ኩሉ መዓልቲ እዩ። ካልእ መዓልቲ እያ። ምስ ኩራና ኣየሕድረና። ኣየሕድረና። ኣይኮንኩን፣ ኣይኮንኩን። በሊ፣ ርሑስ ሓድሽ ዓመት ንዓኽን ንስድራ ቤትክን ኣዝየ ደመስግነኪ። Thank you, thank you። ኣነ ኸዓ ኣብዛ ጽብቕቲ ሰንበት ንዓኺ ምርካበይ፣ ርሑስ በዓል ምስ ደቅኺ፣ ምስ በዓል ቤትኪ፣ ምስ ኩሎም ስድራ ቤትኪ፣ ንኹሉ ህዝቢ ኤርትራ ኸዓ ርሑስ ሓድሽ ዓመት፣ ጥዑም ዓመት ግበረልና በቃ። ኣሜን። ራሄል ሽኮር።